ምዕራፍ 11 ኢየሱስ ከአነቶም 12 አዚዙ ምስፈጸመ አብ ከተማታቶም ክምህርን ክሰብኽን ካብኡ ሐለፈ እነሆ ዮሐንስ አብ ቤት ማእሰር ተኸሎ ብዛዕባ ግብረታት ክርስቶስ ምሰምዐ ካብ ደቀ መዛሙርቱ ክልተ ሊኢኹ እቲ ዝመጽእ ንስኻ ዲኻ ወይ ድማ እንጽበዮ ኸል ኣሎ በሎ ኢየሱስ ከኣመሊሱ በሎም ከድኩም እዚ እትሰምዕዎን እትርእይዎን ዘለኹም ንዮሐንስ ንገርዎ ዕውራት ይርእዩ ሓንካሳት ይኸዱ ለምጻማት ይነጽሁ ጸማማት ይሰምዑ ምውታት ይትንስኡ ድኻታት ወንጌል ይብሰሩ ኣለዉ ብኣይዘይ ዕንቀፍ ከዓ ብፁእ እዩ ንሳቶም ምስ ከዱ ኢየሱስ ነቶም ህዝቢ ብዛዕባ ዮሐንስ ከምዚ ኽብሎም ጀመረ እንታይ ክትርእዩ ናብ ምድረ በዳ ወጻእኩም ብንፋስ ሰሰው ዝብል ሻምብቆ እንታይ ደኣ ክትርእዩ ወጻእኩም ብቕጭን ክዳውንቲ ዘግየጸ ሰብ ቅጭን ክዳውንቲ ዝኽደኑስ እንሆ ኣብ ኣባይቲ ነገሥታት ኣለዉ ንምንታይ ደኣ ወጻእኩም ነቢይ ክትርእዩ እወ ካብ ነቢይ እኳ ደኣ ዝበልጽ እዩ እብለኩም ኣለኹ ንሱ እቲ ብዛዕባኡ እንሆ ኣነ ኣብ ቅድሜኻ መገድኻ ዝጸርግ ልኡኸይ ቀቅድሜኻ እልእኻ ኣለኹ ተባሂሉ ዝተጻሕፈሉ እዩ እሞ ካብ ኣንስቲ ዝተወልዱ ዘበሉ ካብ ዮሐንስ መጥምቕ ዚዓቢ ሓደ እኳ ኸም ዘይተንስአ ብሓቂ እብለኩም ኣለኹ ኣብ መንግሥተ ሰማያት ግና እቲ ዚንእስ ካብኡ ይዓቢ ካብ ዘመን ዮሐንስ መጥምቕ ክሳዕ ሎሚ መንግሥተ ሰማያት ትግፍዓላ ገፋዕቲ ድማ ይዝርፍዎ ኣለዉ ከመይ ኵሎም ነቢያትን ሕግን ክሳዕ ዮሐንስ ተነብዮም እዮም ክትቅበልዎ እንተ ደኣ ደሊኹምሲ እቲ ኺመጽእ ዘለዎ ኤልያስ ንሱ ዮሐንስ እዩ እዚ ንዘለዎ ይስማዕ ነዝ ወለዶ ዝሞ ብምንታይ ክምስሎ እየ ኣብ ዕዳጋ ተቐሚጦም ንዕርኾም ዝጽውዑ ቈልዑ እዩ ዝመስል ከምዚ ኸኣ ዝብልዎም እምብልታ ነፋሕናልኩም ኣይሳዕሳዕኩምን ኣልቀስናልኩም ኣይበኼኹምን ዘይበልዕን ዘይሰትን ዮሐንስ እንተ መጸ ጋኔና ኣለዎ ይብሉ ዝበልዕን ዝሰትን ወዲ ሰብ እንተ መጸ ኸኣ እንሆ በላዕን ሰታይ ወይንን ዓርኪ ተቐበልቲ ቐረጽን ሓጣኣንን ይብሉ ጥበብ ግና ብተግባራ ረትዐት ድሕሪ ዚ ኢየሱስ ነተን ብዙሕ ተኣምራት ዝገበረለን ከተማታት ስለ ዘይተነስሓ ከምዚ ኢሉ ኺነቕፈን ጀመረ ወይ ለኺ ኾራዚን ወይ ለኺ ቤተ ሳይዳ ዝኣባኻት ክን ዝተገብረ ተኣምራት ኣብ ጢሮስን ኣብ ሲዶናን ተገይሩ እንተ ዘይኸውንሲ ቀደም ወጮን ሓምኹሽትን ተኸዲነን ምተነስሓ ነይረን እንተኾነ ብመዓልቲ ፍርዲ ካብ ንኣኻትክን ንጢሮስን ሲዶናን ከምዚ ቐለለን እረጋግጸልክን ኣለኹ ንስኺ ኸኣ ኣትቕፍርናሆም ክሳብ ሰማይ እኳ እንተ ተልዓልኪ ክሳብ ሲኦል ክትወርድ ኢኺ እቲ ኣባኺ ዝተገብረ ተኣምራት ኣብ ሰዶም ተገይሩ እንተ ዘይኸውንሲ ክሳዕ ሎሚ ምነበረት ነይራ ብመዓልቲ ፍርዲ ግና ካብ ንኣኽስ ንምድሪ ሰዶም ከምዚ ቐለላ እረጋግጸልክ ኣለኹ በቲ እዋን እቲ ኢየሱስ ከምዚ ዝስዕብ እናበለ ተዛረበ ኦ ኣቦይ ጐይታ ሰማይን ምድርን እዚ ካብ ብልህታትን ኣሰውዓልትን ስለ ዝሓባእካዮ ንሕፃናት ግና ስለ ዝገለጽካዮ እመስግነካ ኣለኹ እወ ኦ ኣቦይ ኣብ ቅድሜኻ ዘሓጐሰካ ንሱ እዩ ካብ ኣቦይ ኵሉ ተዋሂቡኑኣሎ ብዘይካ ኣቦ ንወልድ ዝፈልጦ ሓደ እኳ የልቦን ነቦ ድማ ብዘይካ ወልድን እቲ ንሱ ኺገልጸሉ ዝፈቱን እንተ ዘይኮይኑ ሓደ እኳ ዝፈልጦ የልቦን ኣቱም ኵልኹም እትጽዕሩን ጾር ዝኸበደኩምን ናባይ ንዑ ኣነ ኸኣ ኸዕርፈኩም እየ ኣነ ለዋህ እየ ልበይ እውን ትሑት እዩ እሞ ኣርዑተይ ጹሩ ካባይ እውን ተምሃሩ ንነፍስኹም ከዓ ዕረፍቲ ኽትረኽቡ ኢኹም ከመይ ኣርዑተይ ልዙብ ጾረይ ከዓ ፈኩሽ እዩ